ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምህረት ናይ ክርስቶስ ምስኩልኩም አንዓኹም ሰላሐዲኔ ሎም ድማ ነዚ መዓልቲ ዝኸውን ቃል ክንካፈሊና ሎም ንካፈሎ ቃል ጸሎት ስለ ቅዱሳን ዝብል እዩ። ጸሎት ስለ ቅዱሳን ኣብ መጽሓፍ ቅዱስ ዝተፈላለዩ ዓይነት ጸሎታት ዝተፈላለዩ ዓይነት መንገዲ ኣጸላለያ ዘለዎም ኣለዉ። ካብቶም ኣብ መጽሓፍ ቅዱስ ዘለዉ ዝተፈላለዩ ዓይነት ጸሎታት ሓደ ካብኦም ጸሎት ስለ ቅዱሳን እዩ። ጸሎት ስለ ቅዱሳን ከመይ ዓይነት ጸሎት እዩ ክንርአና? ኣብ ኤፌሶን ምዕራፍ 1 ካብ ጥቕሲ 16 ብጸሎተይ እናዘከርኩኹም ከየብከርኩ ስለኹም ኣመስግን ኣለኹ ኣምላኽ ጐይታና የሱስ ክርስቶስ ኣቦ ኽብሪ ብፍልጠቱ ብመንፈስ ጥበብ ብመንፈስ ምግላጽ ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ብክርስቶስ ኣብ ምውታት ኣተንሲኡ ካብ ምውታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእ እውን እምበር ኣብዚ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣናትን ሓይልን ጐይትነትን ዝስመ ዘበለ ስምን ምስ ኣርኣሶ ነቲ ሕልፊ ዘለዎ ዓባ ሓይሊ ኣባና እናኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገብሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ኢሉ የሱስ ጐይታ እዩ። ሃዋርያ ጳውሎስ ስለ ቅዱሳን ካብቲ ሓደ ዝጽልዮ ዝነበረ ጸሎት ብመንፈስ ጥበብን መንፈስ ምግላጽን ክወሃቦም ዓይንቲ ልቦኖኦም ድማ በሪሁ ተስፋ ጽውዖኦም ሃፍቲ ርስቲ ኣምላኽ ኣብ ሂወቶም እንታይ ምዃኑ ንኽፈልጡ እዩ ዝጽልየሎም ነይሩ። ምኽንያቱ ቅዱሳን ሓደ ነገር ጥራሕ ይደድልዮም፣ ነቲ ኣብ ውሽጦም ወሪሶሞ ዘለዉ ዘይሓልፍ ርስቲ ንዕኡ ምስትውዓልን ጥበብን ክረኽቡ ጥራሕ ይደድልዮም። እንተ ደኣ ንዕኡ ምስትውዓልን ጥበብን ረኺቦም ነቲ ኣብኦም ዝሰርሕ ሓይሊ እንተ ደኣ ዓይንቶም በሪሁ ክርድእዎ እንተ ደኣ ጀሚሮም ኣብ ሂወቶም ካብ ክብሪ ናብ ክብሪ ክኸዱ ይኽእሉ እዮም። ስለዚ ካብቲ ሓደ ንቅዱሳን ክንጽልየሎም ዘለና ጸሎት ኣዒንቲ ልቦም ክበርህ ናይ እግዚኣብሔር ጥበብን ምስትውዓልን ክበስሐሎም ነቲ ተስፋ ጽውዖኦም እንታይ ምዃኑ ክፈልጡ ሃብቲ ርስቱ ኣብኦም እንታይ ምዃኑ ክፈልጡ ሓይሊ ክብሩ ኣብ ሂወቶም እንታይ ምዃኑ ክፈልጡ ንዕኡ ፈሊጦም ድማ ሂወቶም ክልወጡ ስለዚ ነገር ክንጽሊ ይግበአና እዩ። እዚ ነገር ንቅዱሳን ጥራሕ ደይኮነ ንገዛእ ርእስና እውን ክንጽልዮ ዘለና ጸሎት እዩ። ምኽንያቱ ንሕና እውን ነቲ ኣባና ዘሎ ሃፍቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ንዕኡ ብዝፈለጥናዮ መጠን፣ ነቲ ኣባና ዝሰርሕ ሓይሊ ብዝተረዳእናዮ መጠን ኢና ካብ ክብሪ ናብ ክብሪ ንዓቢ። ገለገለ ኣሕዋት ምሂርኩሞ ምርዳእ ተዳ ኣብምኹም እዚ ጸሎት ደጋኪምኩም ጸሊ ኢሎም ምስትውዓልን ጥበብን ክወሃቦም ክምልኡ ኣዒንቲ ልቦንኦም ክበርህ ጸሊ ኢሎም። ምኽንያቱ እዚ ናይ ቅዱሳን ጸሎት ንቅዱሳን ኣብ ሂወቶም ኣዒንቲ ልቦም ንኽበርህ ይሕግዞም እዩ። እዚ ጸሎት እዚ ንዘይተረድእዎ ንኽርድእዎ ይሕግዞም እዩ። ስለዚ ስለ ኣሕዋትና እዚ ጸሎት እዚ ክንጽሊ ይግበአና እዩ። ቀጺሉ ኻልኣይ ከምዚ ኢሉ ጸሊ ኢሉ ሃዋርያ ጳውሎስ ኣብ ቀዳም ኣብ ቆሎሴ ምዕራፍ 1 ካብ ጥቕሲ 9 ስለዚ ንሕና ኸዓ ኣብታ ዝሰማዕናላ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኩሉ መንፈሳዊ ጥበብ ኣእምሮን ክመልአኩም ምእንታኹም ጸሎትና ልማኖን ኣየብኮርናን ብሰናይ ግብሪ ዘበለ ኩሉ ፍረ እናፈሬኹም ብፍልጠት ኣምላኽ እናዓብኹም ብኩሉ ንእግዚኣብሔር ባህ ከተብሉ ብእኡ ብቑዓት ኮንኩም ክትመላለሱ ንጽሊ ኣሎና። ሪኢኹም ንሰብ ቆሎሴ ድማ ካብቲ ሓደ ድጽልየሎም ዝነበረ ሐዋርያ ጳውሎስ ብፍልጠት ፍቓዱ ብኩሉ መንፈሳዊ ጥበብን ኣእምሮን ክምልኡ ብኩሉ መንፈሳዊ ጥበብን ኣእምሮን ክምልኡ ብሰናይ ግብሪ ዘበለ ድማ ኩሉ ፍረ ክፈርዩ ብፍልጠት ኣምላኽ እናዓበዩ ክኸዱ ንእግዚኣብሔር ባህ ዘብል ብቑዕ ጎደና ድማ ክመላለሱ ስለዚ ነገር ይጽልየሎም ነይሩ። ንሕና ድማ ንሕዋትና ንኣምላኽ ባህ ብዘብል ብዙሕ ፍረ ኣብ ሂወቶም ክፈርዩ ስሊኦም ክንጽሊ ብፍልጠት ኣምላኽ ክዓብዩ ስሊኦም ክንጽሊ ብኩሉ ጥበብ መንፈሳዊ ኣእምሮ ክውሃቦም ስሊኦም ክንጽሊ ይግበአና እዩ። ቀጺልና ድማ ከምቲ ስለ ቅዱሳን ክንጽሊ ኸለና ስለ ኣገልግልትና ድማ ክንጽሊ ኸዓ ይግበአና እዩ። እዛ ስለ ቅዱሳን ጸሎት ኣብ ክልተ ኸፊልና ክንርአ ኢና። ካልኣይ ስለ ኣገልግልቲ ምጽላይ ዝብል ምስኣ ክንርኢ ኢና። ኣብ ኤፌሶን ምዕራፍ 6 ጥቕሲ 19
ምእንታይ ውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ መቑሕ እተኣሰር ክልኡኽ እየ እሞ ከም ዝግበአኒ ኮይነ ምዝራብ ብኡ ክተብዕ ጸሊለይ ሃዋርያ ጳውሎስ ስለይ ጸልዩ ነቲ ዝተዋሃበኒ ዕዮ ብግቡእ ክውድኦ ንቓሉ ድማ ከም ዝግባእ ክዛረቦ ንቓሉ ድማ ብትብዓት ክዛረቦ ስለይ ጸሊ ይብል ነይሩ። ልክዕ ከምኡ ድማ ኣሕዋተይ ስለ ኣገልገልትና ስለ ዘገልግሉና ስሊኦም ክንብርከኽ ስሊኦም ክንጽሊ ኸዓ ይግበአና እዩ። ነቲ ዝጀመርዎ ዕዮ ብዝበለጸ ካብ ክብሪ ናብ ክብሪ እንዳኸዱ ብዘገርም ሓይሊ ኣምላኽ ክውድእዎ ኣፎም ክኸፍቱ ከለዉ ነቲ ቓል ብዝግባእ ክዛረብዎ ጥበብን ምስትውዓልን ኣብ ሂወቶም ክበዝሐሎም ከምኡ ድማ ነቲ ወንጌል ኣምላኽ ወንጌል ጸጋ ኣምላኽ ንዕኡ ድማ ብትብዓት ክዛረቡ ትብዓት መንፈስ ቅዱስ ኣብ ሂወቶም ክበዝሕ ስለ ኣገልገልትና እውን ግዜ ወሲድና ክንጽሊ ይግበአና እዩ። እግዚኣብሔር ኣምላኽ ይባርኽኩም። ከምዚ ኢልና ንጸሊ። በኢየሱስ ስም ስለ ቅዱሳን ይጽሊ ኣለኹ። ኣሕዋተይ ብጥበብን ምስትውዓልን ተመሊኦም ብፍልጠት ፍቓድ ኣምላኽ ክዓብዩ ንኣምላኽ ባህ ዘብል ብዙሕ ፍረ ክፈርዩ ይጽሊ ኣለኹ። ብሽም ኢየሱስ ንኣገልገልተይ ብዅሉ ዝርኦም ሰላም ኣምላኽ ክበዝሐሎም ቃል ኣምላኽ ድማ ብትብዓት ክዛረቡ እጽሊ ኣለኹ። ኣሜን። እግዚኣብሔር ይባርኽኩም። ንጐይታና የሱስ ኣብ ሂወትኩም ወሲኩም ደይተቐበልኩም ኢየሱስ ዝሓዘ ሂወት ይሕዝ እዩ። ንየሱስ ዝተቐበለ ሂወት ይረክብ እዩ። ሎሚ ተቐበልዎ። ቶም ድወሰንኩም ዛጸሎ ጸሊ እዩ። በኢየሱስ ስም እግዚኣብሔር ኣቦ ስለ ወድኻ የሱስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ድተሰቐለ ዕዳ ሓጢኣተይ ኩሉ ከፊሉ ከም ዝፈጽሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ ይኣምን ኣለኹ። ብኢየሱስ ክርስቶስ ብምእማነይ ካብዛ ሰዓት እዚኣ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብእምነት ይቕበለካ ኣለኹ ብሽም የሱስ ኣሜን። ኣምላኽ ባርኽኩም። በዚ ብታሕቲ ዘሎ ጐይታ ምስ ተቐበልኩም ሓብሩና ተባርኹ።